ኣንታ ዮሃና ሓወይ፣ ብዛዕባ ባእስን ዕግርግርን ካብ ዘይንዛረብ እኮ ነዊሕ ኮይኑ። ናይ ብሓቂ፣ ናይ ብሓቂ ቆንስል ዓርከይ። ኣምላኽ ይመስገን፣ ሰይጣን ኣይስማዕ። ኣሜን፣ ኣሜን። ሰላም ኢና ዘለና። ሕጂ ደኣ እንታይ ግዳኻ ጠጥዑሙ ክውረ እዩ እምበር። መንፈስና እኳ ረጊኡ። ኣጆኻ፣ ኣምላኽ ኣብ ባዕሉ ሓግዘና እዩ። ኣሜን፣ ኣሜን። ተስፋና ሙሉእ እዩ ደጊም። ሰላም። መርሓባ ዜናዊ ዓርከይ። ከመይ ውዒልኩም ኣሕዋት? ከመይ ትውዕል? ሓንዲኹም? ይረብ። እግዚኣብሔር ይመስገን። ብስራት እኮ ሒዘልኩም መፅየ። መርሓባ፣ ብስራትካ ጥዓም። እንታይ ብስራት ደኣ? ሓድሽ ናብ ህዝቢ ዝመሓላለፍ እዋናዊ ኩነታት ትገልጽ ዜናዊ ሾው ትብል መደብ እጅምር ኣለኹ። ዋው፣ ብጣዕሚ ገለ ዓይነት። ሕልምኻስ ጌርካዮ እምበኣር። ናይ ብሓቂ፣ ናይ ብሓቂ፣ ናይ ብሓቂ። የላ። እሞ ዋ፣ እንታ ዜናዊ፣ እሞ ጽቡቅ ጌርካ ሓሲብካሉ ዲኻ? ዋ፣ እንታይ ማለትካ እዩ ቆንስል? ዋ፣ ማለተይሲ ሚድያ ቀሊል ኣይኮነን። ገንዘባዊ ዓቕሚ ጥራይ ኣይኮነን ዘገድሰካ፣ ስነ ፍልጠታዊ ዓቕሚ እውን የገድሰካ እዩ። ሕጂሲ ኩሉ ሓሲብካሉ ዲኻ ማለት እየ? ሓሲበሉ እየ እታ ቆንስል። ዋ፣ ደሓር ከኣ እስኻ ጽቡቅ ጌርካ እንዲኻ ትፈልጥ። እዚ ሕልሚ እዚ እኮ ካብ ቀደም ድሓልሞ ነበርኩ። ናይ ኣቦይ ሓሳብ ክገብር ከይደቀስኩ ከም ዝሓድር ትፈልጥ እንዲኻ ነርካ። እ? ሕራይ፣ ከ እንታይ እቲ መደብ ደኣ ሓሲብካዮ ኣለኻ ኸ? ማለት እቲ ዕላማ ናይቲ መደብካሲ ናብ ምንታይ ዘተኮረ እዩ? ከምኡ ኢኻ ክትብል ነይርካ መጀመርያ። እታ ቆንስል እቲ ንቕድሚት ድኸውን እኮ ኢኻ ንድሕሪት እንዳገበርካዮ። እንታይ መሲሉካ እቲ ሓሲበዮ ዘለኹ መደብ ኣነ? እወ። ንድሕነት ሃገር ድጽውዕ፣ ንፍቕሪ ኣሕዋት ዝዕድም፣ ብዓብዩ ብዓብዩ ኸኣ ንኽብርታትን ሓድነትን ህዝቢ ኤርትራ ዘንጸባርቕ መትከላውን ዘይኣሻራውን መደብ እየ ሒዘ መጺአ ዘለኹ። ዋ፣ ኣገናዕ፣ ኣገናዕ ዜናዊ ሓው። ኣነስ ኣጸበቕኩ ኢልካ ከይትጠፍእ እየ ሓቲተካ እምበር፣ ከም ዝርእየካ ዘለኹ ግን ሕድሪ ናይ ኣቦኻ ገጥ ኣቢልካ ዝሓዝኩ ኢኻ ትመስል። ንዕ ዜናዊ ኣንበሳ። ስማዕ እስኪ ዮሃና፣ እንታይ ደኣ ስቕ ኢልካ ኣብዚ መደብሲ ወላ ሓንቲ ርእይቶ ደይብልካ? ሕጉስ ኣይኮንካን ዲኻ በዚ መደበይ? ዋ፣ ርእይቶ ምሽ ክበካ ጸኒሐ፣ ኮንጉራ እኮ ኢለካ፣ ዜናዊ ዓርከይ። ምናልባሽ ግን ንእሽተይ ርእይቶ ክበካ፣ ቅድሚ ምዝላልካስ መዕለቢኻ ፍለጥ ብሉ ኣቦታት። ዋ፣ ዝላን ዕልባን እንታይ ክገብር መጺኡ ኣብዚ ርእስቲ? ቀጥታ እንዶ ናብቲ ትደልዮ ነገር እቶ። ናብኡ እንደ ዜናዊ ዓርከይ፣ ንዓባይ ትድሃለኒ እባ፣ ርእይቶ ከዓ ተቐበል እባ፣ ርእይቶ እንደ ድበካ ኣለኹ። ስማዕ ዳ፣ ስማዕ። ተቐባልኻ ክትኮን ኣለካ እኮ። ብሕጽር ዝበለ ኣነ እንታይ ክብለካ ደልየ መሲልካ? ኣይኮነን ዶ መደብ ከተዳሉ ኣብ ፌስቡክ ከማን ፖስት እንተ ደኣ ጌርካ ክልተ ነገር እዩ። ፈተውቲ ኣለዉ፣ ጸላእትኻ ኣለዉ። ስለዚስ ነቶም ጸላእትኻሲ ተዳሊኻሎም ኣለኻ ዲኻ እዩ ርእይቶይ። መዓንጣ ጌርካ ኣለኻ ዲኻ? ዋ፣ ይግድሰኒ ድዩ ዜናዊ ኣነ? ዋ፣ ኣነ ኸኣ መዓንጣ ኣይኮነን መዓናጡ እዩ ዘለና ክትፈልጥ። እሶም እዮም በል መዓንጣ ደይብሎም ነዚ ናተይ መደብ ክርእይዎ። ግድሰኒ ድዩ? ሓቀይ ዶ ቆንስል? ዋ። እንታይ ደኣ እሞ? ቤላ፣ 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 ዜናዊ ዓርከይ፣ ከምኡ እንተኾንካ ንሕና እውን ኩሉ ግዜ ኣብ ጎንኻ ኣለና ዝዓርከይ። ዋ፣ ግድ። ዋ፣ በፍንጫ እምበር። እንታይ ኣብ ጎንኻ ኣለና ማለት ደኣ? ኣነ እኮ ንዓኹም ኣሚነ እየ እዚ መደብ ድጅምሮ ዘለኹ። ኣብ ጎነይ እምበር ኩሉ ግዜ ንስኹም ምሳይ ከኣ። ዋ፣ ካባኹም ብዙሕ እዩ ድጽበ እኮ ሰብ። እታ ዮሃና ቆንስል። ዋ። ጆኻ፣ ጆኻ ዜናዊ ሓወይ። ጆኻ። ካልእ ከኣ ድሕጉስ ዜና ነይርኒ እኮ። ዋ። ቤብ ጥራይ ሕራይ ኢላትኒ ከይትብለኒ። ሕቕቕ ኢላታ ዮሃና ሓወይ። ሰብኣይ፣ ሰብኣይ፣ ሰብኣይ። እንታይ ኢላትካ? እስኪ ሓክየና። ዋታ ዮሃና ክንደይ ትህወኽ ኢኻ እታ? ባዕልና ርግእ ኢልና ከነዕልለካ ኢና። ኣረ። ግዳሲ ደዊላ ክንራኸብ እሞ ከነዕልል ክንዛረብ ትብለና። መቸም ደዊላ ረኺባ ሓዘለኒ ከም ዘይትብለኒ ፍሉጥ እዩ። ክብርኻ ሒዝካ ስቕ ምባል እንታይ የምጽእ መወዳእታ? ዋይ ዜና፣ ኣጆኻ፣ ኣጆኻ። ኣጆኻ ክሰጠካ እዩ። ሓሳቡ ክሰምረልካ እዩ። በቃ በሉ፣ ሕጂ ክኸይድ ኣነ ክቀያየር እሞ ናበይ? ክድውለልኩም እየ እሞ ናብታ መደብ እየ ኣነ ወዳዲኤ እቲ ንዘራረበሉ ኣርእስቲ ክነግረኩም እየ። ስቕ ትኽልኩም ናብታ ስቱድዮ ክትሓልፉ ኢኹም። ከይደ፣ ከይደ እስኪ። ጸገም የለን፣ ንዳሎ ኢና። ይዕልሉ። ንዳሎ ኢና ንሕና ኸኣ። ጆኻ። ዜና ዓርኪ ንምሸቱ ሰሊጥዋ። ዋ! ኣታ ተረጋጊኹም ሳዕ ኮፍ ኢልኩም ኣለኹም? እ? ንዓኻ ኢና ንጽበ ዘለና ስቱድዮ ክንኣቱ። ዋ! እንታይ ንዓይ ክትጽበዩ ደኣ? ኣነስ ንዓኹም ድየ ዝጽበይ ዘለኹ ክትድውለይ? ስፕራይት ሒዝኩም ተረጊዕኩም ኮፍ ኢልኩም ኣብዚ? ንዓባ ናይ ቤቢ ከመይ ነይሩ ገለ እሞ ኣለና ተረጋጊእና ክንኣቱ። ኣታ ዮሃና ጥዕና ኣለካ ድዩ? እዚ ዓበየ ጉዳይ ገዲፍናስ ቤቢ ዶ ገለ ትብለኒ? ንዕናይ እስኪ ንዕናይ፣ ንዕናይ። ንዕናይ፣ ንዕናይ። ሞ ንገረና ኣባ። ኣንታ ሸሓት ኢና ከፊልና ስቱድዮ ሰዓት ከደና ኣሎ ንበኩም ኣለና ንዕናይ። ዋ፣ እና ኣለዉ እዞም ኣወዳት? ኣንታ ይቐጥል። ቁሩብ ሕልና የብልኩምን። ሰላም፣ ከመይ ቀኒኹም ዝኸበርኩም ተኸታተልትና? ዜናዊ ገብረየሱስ ሕጂ እውን እዋናዊ ዝኾነ ዜና ናባኹም ናብ ተዓዘብቲ ሒዘ መፅእ ኣለኹ። ድሕሪ እዚ ሓፃር መሰጋገሪት ክምለሰኩም እየ፣ ምሳና ፅንሑ። ተመሊሰኩም ኣለኹ። ጅግና ህዝቢ ኤርትራ ንኹሉ ሽግራቱን ኣንጻር ሃገራዊ ረብሓታቱ ደው ንዝበሉ ማሕለኻታት በዲሁ ነባሪ መስተርሆ ንኽፈጥር ኣብ ዝለዓለ ናይ ሃንቀውታ ድሌትን ግዜ በጺሑ ከም ዘሎ ምንጭታትና ኣብ ዝለኣኽዎ ሓበሬታ ነጽሩ። ሓየት ህዝቢ ኤርትራ ካብ ዘመነ መሳፍንቲ ጀሚርካ ክሳብ ለይቲ ሎሚ ብፖለቲካውን ማሕበራውን ቁጠባዊ ጸገማት ጅሆ ተታሒዙ ድሕሪ ምጽናሕ፣ ሎሚ ግን ብሓያል መኸተን ብጽንዓትን ጥሙር ሓድነትን ንኹሉ መኪቱ ኣብ ዝለዓለ ኣፋፌት በጺሑ ከም ዘሎ እውን ተወሳኺ ሓበሬታ ልኢኾምና ኣለዉ። ዜና ኣብዚ ፍጸም። ዝኸበርኩም ተኸታተልቲ፣ ኣብ ዘለኹሞ ሰናይን ጥዕናን ይምነየልኩም። እዚ ትርእይዎ ዘለኹም መደብ ኣብ መብረድ ሜድያ ዝፍኖ ዘሎ ዜናዊ ሾው እዩ። ሎማዓንቲ ኢና ንጅምሮ ዘለና እዚ መደብ። ሎማዓንቲ ኣጋይሽ ክልተ ኣሕዋተይ መሳርሕተይ ቆንስልን ዮሃናን ዓዲመ የምፅእ ኣለኹ። ኣብዚ ቀፃሊ ዝገብሮ ሾው ናይዚ መደብ ከዓ ኩሉ ግዜ ኣብ ጎነይ ኮይኖም ነቲ ነምፅኦ ሓሳብ እንዳተዘራረብና እንዳብሰልናዮ ክንከይድ ኢና። ካልኦት ዕዱማት እውን ሒዘ ክመፅእ እየ። ከም መጀመሪ ክኾነና ንሎሚ ግን ብዛዕባ ሓድነት ዝብል ኣርእስቲ ኢና ሒዝና መፂና ዘለና። ዕድመ ኣኽቢርኩም ብምምፃእኩም ብሽመይን ብሽም መብረድ ሜድያን ብልቢ እየ ዘመስግነኩም። ሕራይ፣ እሞ ናብቲ ዘምፃና ጉዳይ ዶ ክንኣቱ ግዜ ከይቀትለኩም ከዓ። ሓድነት ክንብል ከለና እንታይ ማለት እዩ? እስኪ ብኣኻ ክጅምር ቆንስል ሓወይ። የቐንየለይ ዜናዊ ሓወይ፣ ብጣዕሚ እየ ዘመስግነካ። ምኽንያቱ ከምዚ ዓይነት ረዚን ኣርእስቲ ልዒልካ ክንዛተየሉ፣ ኢሂን ሚሂን ክንበሃለሉ ዘምፃኻልና ዕድል ማለት እዩ። ክጅምር ተኾይነ ብዛዕባ ሓድነት ማለት እዩ። መጀመርታ ሓድነት ትብል ኣምር ዕዙዝነታ ብጣዕሚ ኣዝዩ ካብ ኩለን ሃገራት ህዝብታን ብቐጻሊ ትለዓልን ዝስራሓለን ኣምር እያ ማለት እዩ። ንሕና ኤርትራውያን እውን ካብኦም ብዘይፍለ እኳ ደኣስ ብዝበለጸ ስለ ተገድሰና ኢና ቀጻሊ ነልዕላ ማለት እዩ። ብልክዕ ተፈጥሮ ባህርን ዝዓድልና ፍልልያት ኣለወና። ምስዞም ጸጋታት ንኹልና ብማዕረ ዝሓቁፍ ናይ ሓባር ዕላማን ራእይን ኣብ ንሃንጸሉ ድማ ሓድነት ይበሃል። ናይ ራእይ ሓድነት ናይ ህላወ ሓድነት እዩ። ርሑቕ ከይከድና ኣብ ብረታዊ ቃልሲ ህዝቢ ኤርትራ ተመሊስና ምስ ንርኢ፣ እቲ ቃልሲ ኣብ መንጎ ናይ ሓባር ራእይ ዝነበሮም ተቓለስትን ናይ ሓባር ራእይ ዘይቅበል ጸላኢ ነይሩ። ኣብ መንጎ ኤርትራ ከም ሃገር ክትህሉ ዝደልዩን ዘይደልዩን ማለት እዩ። እንድሕር ተረዲና፣ ትሕዙኒ ኣለኹም ዶ? ህዝብና ብሃይማኖታዊ፣ ብብሄራዊ ዓሌት ፍልልያት ዝነበሮ ኮይኑ፣ ግን መሰሉ ተውሕሰሉ፣ ማዕርነት ተረጋግጸሉ ናይ ሓባር ሃገር፣ ናይ ሓባር ራእይ ክሃንጽ ነይርዎ። ስለዚ ኸኣ ፍልልያቱ ንቃልሲ ከይሓንከልዎ ብሓድነት ንህላዌ ሓንቲ ኤርትራ ዝኣምን ራእይ ፈጢሩ። ሓድነቱ ኣብ ዘረጋገጸሉ ህሞት ከኣ ኣንጻር ህላዌኡ ዝቃለሱ ጸላእቲ ክስዕሮ ክኢሉ። ኤርትራ ብሓድነታዊ ቃልሲ ህዝባ እውን ወግዓዊት ሃገር ዝኾነት፣ ብሓጺሩ ንዓና ንኤርትራውያን ሓድነት ማለት ኤርትራ ማለት እዩ። ኣዝዩ ኣዝዩ ጽቡቕ ዝኾነ መብርሂ ኢኻ ሂብካና ቆንስል ሓወይ። እስኪ ዮሃና ኸኣ ኣብዛ ንብላ ዝጸናሕና ኣርእስቲ ሓድነት ትብል ተወሳኺ ተለካ ንተዓዘብትና። የቐንየለይ ዜናዊ ዓርከይ። ብሓፈሻ ቆንስል ኩሉ ገሊጽዎ እዩ። ሓድነት ማለት ንኹሉ ብማዕረ ዘሳትፍ፣ ክብሪ ህዝብታት ሓልዩ ማዕርነት መሰል ዘውሕስ ኣምር እዩ። ሓድነት ማለት ንሓደ ሓቒፉ ንሓደ ዘሳጉግ ኣይኮነን። እኳ ደኣ ሓድነት ማለት ንዝረሓቑ ዘቕርብ፣ ንናይ ሓባር ረብሓን ራእን ዝቐውም ድልዱል ሃገራዊ ወይ ድማ ድልድል እዩ ክንብል ንኽእል ኢና ማለት እዩ። ጽቡቕ መግለጺ እዩ፣ ጽቡቕ ተወሳኺ እዩ ሂብና ዮሃና ሓወይ። እስኪ ቆንስል ናባኻ ክምለስ እየ። ሓድነት ማለት ምስሉይነት እዩ፣ ዘይኮንካዮ ክትኮኖ ዘገድድ እዩ። ሓደ ሓሳብ ኣብ ሓደ ርእይቶ ምዃን፣ ኮታስ ብኹሉ መለክዒታት ናይ ባህሪ ምስሉይነት ክህልወካ ምግዳድ፣ ወይ እውን ካብቲ ናተይ ትብሎ ብሄር፣ ሃይማኖት፣ እምነት ፈሊኻ ብኣምር ሓድነት ምትሕንፋጽ ማለት እዩ ዝበሃል ኣበሃህላ ኣሎ እሞ፣ እስኪ ከመይ መብርሂ ትህበሉ ነዚ ኸ? ጽቡቕ ሕቶ እዩ። ማለት እዚ ትብሎ ዝጸናሕካሲ ኣብዚ ግዜ እዚ ብተደጋጋሚ ንሰምዖ ዘለና ኮይኑ፣ ግን ጌጋ ርድኢት እዩ። ብቕዱውን ዕዙን ሓድነትና ንዝተረድኡ ሰባት ሓድነት ህዝቢ ኤርትራ ንምፍራስ ብዕላማ ዝሽየጠልና ዘሎ ስብከት እዩ። ኣምር ሓድነት ካብ ፍልልይ ሓሳባት ልዕሊኡ ኣብ ናይ ሓባር ራእይ ዝሰረተ እዩ። ናይ ሓባር ራእይ ምስ ዝህሉ ፍልልይ ናይ ሓሳብ ንሓድነት ጸጉ እዩ ማለት እዩ። ፍልልይ ሓሳባት ምስ ፍልልይ ናይ ራእይ ግን በበይኖም እዮም። ንኣብነት ኤርትራውያን ብልጽግትን ምዕብልትን ኤርትራ ንክትህልወና ንደሊ። እዚ ራእይና እዩ። ብኸመይ ትኸውን ንዝብል ግን ጸጋታት ፍልልያት ሓሳብና እቲ ቀንድን ኣገዳስን ባእታ እዩ። ብኻልእ ወገን ኤርትራ ምብትታን ወይ ምድምሳስ ዝብል ራእይ ዘለዎም ሰባት ከኣ ኣለዉ። ምስዚኦም ናይ ሓሳብ ፍልልይ ዘይኮኑስ ካብኡ ዝዓበየ ናይ ራእይ ፍልልይ ኣለና ማለት እዩ። ስለዚ ምስዚ ከምዚኦም ዓይነት ሰባት ፍልልይና ብቐንዱ ናይ ሓድነት ፍልልይ እውን ኣለና። እቲ ንሶም የርብሓና እዩ ዝብሎ ነናቶም ኣምር ሓድነት ከም ዘሎ ግን ንጹር እዩ። እቲ ዘይቅበሎ እቲ ናትና ሓድነት እዩ። ስለዚ ሓድነት ማለት ፍልልይ ሓሳባት ዘይቅበል ማለት ኣይኮነን። ብስም ሓድነት ከዓ ኩሉ ትቕበል ማለት ኣይኮነን። ከምኡ እንተዝኸውን ንደርጊ እውን ፍልልይ ሓሳቡ ከነኽብረሉ ኣለና ኢልናስ ክንቅበሎ ነይርና ማለት እዩ። ድሕር ከምኡ ኮይኑ ብሓፂሩስ ኩሎም ህዝብታት ሓይልታትን ነናቶም የርብሓና እዩ ዝብልዎ ኣምር ሓድነት ኣለዎ ማለት እዩ። እቲ ናቶም ንዓና የሰማምዓና፣ እቲ ናትና ከዓ ንዖም ይሰማምዑ ማለት ኣይኮነን። በዘገድሰና ኢና ንገብር እምበር ሓድነት ፍልልይ ሓሳባት ኣይንጽግን። ብኣንጻሩ ሓድነት ፍልልያት ሓሳብ ዘእንግድ እዩ። ሓድነት ብመሰረቱ ኣብ ብዙሕነት ዝተሰረተ ኣምር እዩ። ብዙሕ ምስ ኮንካ ኢኻ ንህዝብኻ ዝጥርንፍ ሓድነት ዘድልየካ ማለት እዩ። ሓደ ዓይነት ሓሳብ ወይ እውን ዓሌት ምስ ትኸውን ንምንታይ እዩ እቲ ሓድነት ከድልየካ? እዞም ሰባት እውን ከምኡ እዮም ዝብሉና ዘለዉ። ስለዚ ሓድነት ንሓደ ኣይውክልን፣ ንብዙሕነት እዩ ዝውክል። ሓድነት ከም ዘለኻዮ ናተይ ትብሎ ብሄርካ፣ እምነትካ፣ ሃይማኖትካ ዓቂብካ ናይ ሓባር ራእይ ዕላማን ዝወቅዕ መትከል ክትከውን ምኽኣል ከምኡ ማለት እዩ። ንእሽተይ ክውስኸላ እንታይ እዩ፣ ቆንስል ክብሎ ዝፀንሐ ብቕልል ዝበለ ውክልና ክገልፆ እንተኾይነ፣ ኣብ መንጎ ትሽዓተ ሰባት 90 ብሊኮቲ ኣለዋ ንብል እንተሊና፣ ብኣገላልፃ ናይዞም ሰባት ነዘን ናይ ትሽዓተ ሰባት ብሊኮቲ ኣኪብካ ንሓደ ሰብ ጥራሕ እተፅልል ቤት ምህናፅ ክኸውን ከሎ፣ ብኣንፃሩ ሓድነት እንተልና ግን ብናይ ትሽዓቲኦም ድምር ብሊኮቲ ጌርካ ከመይ ጌርካ ንኹልኻ እተፅልል ቤት ምህናፅ ማለት እዩ። ሓድነት ብናይ ሓባር ውህደት ናይ ሓባር ገዛ ምህናፅ እዩ። ንብዙሕነት ከም ፀጋ ዝቕበል ሓድነት እዩ። ደቂ ሰባት ብፍፁም ሓደ ክንከውን ኣይንኽእልን ኢና፣ ጠቕላላ ማለት እዩ። ግን ዝተፈላለየ ምስልን ሓሳብን ኢና ንውንን። ነዚ ኩሉ ፍልልይና ናይ ሓባር ረብሓ ንምርዓም ናይ ግድን ኣምር ሓድነት ኣብ ቅድሚት ክመፅእ ኣለዎ ኢለ ይኣምን ማለት እዩ። ሕራይ፣ ፅቡቕ እዩ ዝኸይድ ዘሎ እዚ መደብ። ዝኸበርኩም ተኸታተልቲ፣ እዚ ትርእይዎ ዘለኹም መደብ ኣብ መብረድ ሜድያ ዝፍኖ ዘሎ ቀዳማይ መደብ ምፍናው ዜናዊ ሾው እዩ። ኩሉ ግዜ ምክትታልኩም ምርጫኹም መብረድ ሜድያ ይኹን። ሳብስክራይብ፣ ኮመንት፣ ሼር መደባትና ክትከታተሉ ተሪኹም። ኣዝዩ ድራማታት ሒዝና ክንመፅእ ኢና። ዝተፈላለዩ መደባት ናባኹም ናብ ተዓዘብቲ ክልኩም ኩሉ ግዜ ንብሎ ግን ሳብስክራይብ፣ ኮመንት፣ ሼር። ኣረ፣ ክንቅፅል ኢና። ቆንስል ናባኻ ክምለስ። ምናልባት ኣብዚ ሕጂ ግዜ ብዙሕ ዘረባ ይዝረብ እዩ። ሓድነት ህዝቢ ኤርትራ ፈሺሉ እዩ፣ ክሰርሕ ኣይክእልን እዩ ዝብል ኣዘራርባታት እውን ንሰምዕ ኢና ብዘይቀላዓለም። እሞ ኣብዚ ዘለካ ርድኢት ከም ቆንስል ከ ከመይ ብሓፈሽኡ ፈሺሉ ድዩ ኸ? እቲ ሓድነት ፈሺሉ ክንብል ንኽእል ዶ? ብፍጹም ቁኑዕ ኣይኮነን። እዋ። ብዓብዩ እኮ እቲ ስነ ልቦና ናይ ህዝቢ ኤርትራ ኣብ ግምት ዘየእተወ ዘረባ እዩ። ከመይ እንተ ኢልካኒ ሲ፣ ህዝቢ ኤርትራ ንኤርትራ ሃገር ክገብራ ሓርነቱ እኮ ስለ ዘደልደለ እኮ እዩ። ናይ ብሓቂ። ካብ ዝተፈላለየ ብሄር መፂኡ ክጋደል ከሎ እኮ ሓንቲ ራእይ እያ ነይራቶ። ብልፅግቲ ኤርትራ ንምህናፅ። እዚ ኸዓ ናይ ሓባር ራእይና እዩ። ጌና ኸማን ኣይተቐየረን ዘሎ። ፍጹም ማለት እዩ። ምኽንያቱ ራእይና ብልፅግትን ዲሞክራሲያዊት ኤርትራ ምህናፅ እዩ። ኣብዚ ግዜ ኣብ ውሽጢ ዓዲ ዘሎ ህዝብና ብርቱዕ ጸቕጥን ማሕበራዊ ሽግራትን እናጋጠሞ ይርከብ። ብተፈጥራዊ ባህሪ ንሕና ደቂ ሰባት ሕሰም ምስ ከፍኣና ጭውነትና ኣጥፊእና ነንሕድሕድና ንባላዕ ኢና። ኣብ ልክዕነት መጺና ክንጥምት ከለና ማለት እዩ፣ ሓድነት ህዝቢ ኤርትራ ዘይኮነ ብኣንጻሩ ጸላኢና ንህዝብና በዚ ገሚቱ ዝሰርሖ ተንኮል እዩ ፈሺሉ። ህዝብና ድማ ጭውነቱን ሓድነቱን ዓቂቡ ካብ ሓንቲ መኣዲ እናተኻፈለ ነዛ ፈታኒት እዋን ይሰግር ኣሎ። ጽንዓት ህዝብና እዚ እናሃለወ ንሕና ሓድነትና ፈሺሉ እዩ ክንብል ሕብሪ ህዝቢ ኤርትራ ዝጋገየ ትንተና ጥራይ ክህሉ ዝኽእል። ሕራይ፣ ጽቡቕ፣ ቆንስል ሓወይ፣ ክንቅጽል ኢና። እስኪ ኣምር ሓድነት ኣብ ህዝቢ ኤርትራ ዝፈጠሮ ረብሓ ኣሎ ክንብል ንኽእል ዶ? ምናልባት ቆንስል ኣዛርብ ስለ ዝጸንሕ ቁሩብ ክንዕርፎ እሞ፣ ዮሃና ሓወይ ናባኻ እስኪ። ሓድነት ዝሃበና ዝዓበየ ረብሓ እንተሃልዩ ሃገር እዩ። ሳላ ሓድነት ኢና ከም ሃገር ደው ኢልና። ሓድነት ኣብ ዝህልወካ ብዙሓት ምስ ሓድነት ዝመፁ ከም ማዕርነት፣ ምፅውዋር ዝኣመሰሉ ክብርታት እውን ትኸስቦም ኢኻ። ቃልሲ ንሓድነት ህዝቢ ኤርትራ ንማዕርነት ኩሎም ዜጋታትና ዘረጋገፀ እዩ ነይሩ። ንኣብነት ትግረ ትሕቲ ሳሆ ኣይኮነን፣ ሳሆ እውን ልዕሊ ብሌን ኣይኮነን፣ ትግርኛ ወይ ኩናማ ማዕረቶም ሸሞንተ ብሄራት እምበር ልዕሊኦም ኣይኮነን። ሃገር ኤርትራ ናይ እምነታት ጸጋታት እትጸውር ሃገር እምበር ሓደ ኣብ ልዕሊ ሓደ ናይ ዕብለላ ልዕልናን ስምዒትን መድረኽ ዝዕደመላ ኣይኮነትን። ብክብርታቶም፣ ብሃይማኖቶም፣ ባህሎም፣ ቋንቋኦም ኮሪዖም ዝነብሩላ ናይ ሓባር ኤርትራ ስለ ዝሃነጹ እዮም ብሓድነት ከኣ ይነብሩላ ኣለዉ ማለት እዩ። ስለዚ ካብ ራስ ቄሳር ክሳብ ራስ ዱሜራ ኣብ ኤርትራ ንምንባር ዘገድሰካ እንኮ ኤርትራዊ ምዃን ጥራሕ። ሕራይ ዮሃና ሓወይ፣ ሓድነት የለን ዝብል ተደጋጋሚ ዘረባ መጽእ እሞ፣ ሓድነት ብዘይ ምህላዉ ኸ እቲ ንረብሖ ነገርስ እንታይ እዩ? እንታይ ኢና ክንረብሕ ንኽእል? ወላ ሓደ። ኣብዚኣ ከነነጽራ ስለ ዝደለኹ እየ። ጽቡቕ፣ ጽቡቕ ዜና ዓርከይ። ዋ። ሓድነት ብዘይ ምህላው ክንረብሖ ንኽእል ወላ ሓደ ነገር የለን። ሓድነት ብዘይ ምህላው ክትረብሖ እትኽእል እንተሃልዩ ምብትታን፣ ወገነይ ወገንካ፣ ምፍልላይ፣ ምቁያር፣ ምውቃዕ ጥራይ እዩ ክኸውን ዝኽእል። ሓድነት ኣየድልን እዩ ክብሉ ምስ ሰማዕካ እኮ፣ ቆንስል ዓርከይ፣ ካብኡ ዝበልጽ ዶ ሒዞም መጺኦም ይኾኑ ገለ ዘየብል ኣይኮነን። ተረዲእካ? ኣብ ባይታ ትሪኦ ብኣንጻሩ እዩ። ብድሕረይ ሳዕሪ ትብቆላ ዝዓይነቱ እዩ። ምስ ርዝነት ህዝቢ ኤርትራ ዘይከይድ ዘሕፍር ስራሕ እዩ ዝስራሕ ዘሎ፣ ብዘይ ቀልዓለም ማለት እዩ። ዋላ እቲ ምክብባር፣ ምጽውዋር ዝበሃል ባህርታት ነቲ ሓድነት ምስ ተጸየንዋ ስኢኖም እዮም። መደምደምታ ናተይ ማለት እዩ። ጽቡቕ መግለጺ። ግን ኣብኣ ከሎ ንቆንስል ክትምልኣላ ዝደለኽዋ ነገር ስለ ዘላ፣ ሓድነት ዝበሃል ኣምር ንዓና ከም ህዝቢ ኤርትራ ሲ ረብሓ የብሉን ዝብሉ ወገናት ኣለዉ። ኢቨን እዚ ተፈጢሩ ዘሎ ሕጂ ዲክታተራዊ ኣካይዳ ኣብቲ ውሽጢ ዓዲ ዘሎ እውን ሓድነት ዘምፅኦ እዩ ዝብሉ ወገናት እውን ንሰምዕ ኢና። ኤርትራን ሓድነታን ኣየርባሓናን እዩ፣ ሓድነት ጌጋ እዩ ዝብል ኣበሃህላ ንሰምዕ ኢና። እንታይ እዩ ኣብዚ ዘለካ ኣረኣእያ ንስኻ እንታይ እዩ ከም ቆንስል እስኪ? ንጹር እዩ እቲ መልሲ። ወዮ ደኣ ተጸፊዑ ዘጽፍዓና ወገን ስለ ዘለና እምበር፣ ንኤርትራስ ሓድነታን ህዝባን ጌጋ ኮይኖም ኣይፈልጡን። ስደት እውን ኣይጠዓመና። ነዚ ኩሉ ንምፍታሕ ካብ ኩሉ በብዓቕሙ ይቃለስ ኣሎ። ካብኡ ሓሊፉ ብውልቁ ኸዓ ኣብ ካልእ ዝማሞቖ ሰብ እንተልዩ ወይ እውን ኣብ ጎረባብቲ ማዕረ ደቂ ሃገር ዝስራዕ እንተኾይኑ ግን፣ እዚ ሰብ እዚ ካብ መጀመርትኡ ኣብ ዘይገዝኡ እዩ ነይሩ ማለት እዩ። ስለዚ ኣብ ዝማሞቖ ከይዱ ሓድሽ መንነት ክውንን ወይ ክማሞቕ ይኽእል እዩ። ናይ ገዛእ ነብሱ ውልቃዊ ምርጫ እዩ። ነዛ ውህደት ናይ ትሽዓተ ስድራ ዝተሃንጸት ቤት ክርብሽ ግን ሞራልን መሰልን የብሉን። ትኽክል። ኤርትራውያን ከም ሕብረተሰብ ንዝተመንዝዐ ሓርነትና ክንመልስ፣ ዝጎደለና ፍትሒ ንኽንምልእ ኣብ ንቃለሰሉ ዘለና ግዜ ንድሕሪት እናተመልሱ ኣይሓንኩሉና። ዝቖረረት ቤትና ከነማሙቕ ንሶም ኣብቲ ዘለውዎ ኮይኖም ኣይረብሹን። ትኽክል። እሱ እዩ መልሰይ። ጽቡቕ ቆንስል ሓወይ፣ ብዘይ ቅልዓለም ጽቡቕ መግለጺ እዩ። ዮሃና ኣብታ ናቱ ምናልባት ትተኣሳሰር ኢለ ስለ ዝሓሰብኳ ከም መወሰኽታ ክትኮነኒ፣ ሓድነት ንህዝቢ ኤርትራ ኣይጠቐማን። ሓድነት ዝበሃል ኣምር ኣብ ሓደ ነገር ጥራይ እዩ ዝኣምን፣ ኣብ ብዙሕነት ኣይቅበልን እዩ ዝበሃል ኣበሃህላ እውን ንሰምዕ ኢና፣ ተዘይተጋግየ። እንታይ እዩ ኣብዛ ሓሳብ እዚኣስ እንታይ እዩ ከም ዮሃና እቲ ናትካ መግለጺ፣ እቲ ናትካ ሓሳብ እንታይ እዩ? ኣንቶይ ምናልባሽ ንእሽተይ ብዛዕባ ብዙሕነት ትንክፍ ትንክፍ ነብሎ ነርና እንዲና፣ ምናልባሽ ግን ዝያዳ ንጹር መብርሂ መታን ክኸውን፣ ሓድነት ዘይቅበሎ ኣፈላላይ ጥራይ እዩ። ኣብ ኣምር ሓድነት ብዙሕነት ጸጋ እዩ። ካብ ብዙሕ ርእሲ ብዙሕ ፍልጠት ይርከብ። ኣቦታትና እውን ክምስሉ ከለዉ ካብ ሓንቲ ርእሲ ክልተ ርእሲ ምዘን እዮም ዝብሉ። ሓቀይ? ሓደ ኾንካ ሓደ ዓይነት ሓሳብ ምሕሳብ ዝብል ሕጊ ኣብ ሓድነት ጠቕላላ የለን። ተረዲኻኒ? ብዙሕነት ኣጠማምታ ዝተፈላለየ ኣመለኻኽታን ዱልዱል ሓድነት ዝፈጥር። ብርህቲ ድያ ዜና ዓርከይ? ብርህቲ፣ ብርህቲ፣ ብርህቲ። ምናልባት ከም ናታ መቐጸልታ ኢልና ዝሓሰብናዮ፣ ኣብዚ ነገር እዚ ሓደ መፍትሒ ከነምጽእ ስለ ዘለና እንድዩ። ኤርትራውያን ነቲ ዘለዎም ሓድነቶም ክሕይሉን ፍረ ክረኽብሉን ዝኽእሉ መንገዲ ኸ ኣሎ ዶ? እንታይ መስለካ ዜናዊ ሓወይ? መጀመርታ ጠንቂ ሽግራትና መሚና ክንፈልጥ የድሊ። ንሱ ድማ ብቐንዱ እቲ ሕልናና ዝቖጽየ ራእይና ኣብሪሱ ከም ህዝብን ሃገርን ንሓዋሩ ከጥፍኣና ዝቃለስ ዘሎ ወገን ቀዳማይ ዕላማና ምዃኑ ኣሚንና ክግንዘብ ይግባእ። ብዘይካ እቲ ኣብ ልዕሌና ዘወርዶ ቀጥታዊ በደላት፣ ሓድነትና ንምዝራግ ኣብ መንጎና ኣትዩ ዝሕምሶ እውን ዕላምኡ ክውን ምግባር ዝሓለነ እዩ። እምበኣርከስ ቃልስና ዘይሕለል ኣገዳሲ ቀመም እምበር ከም ጠንቂ ሽግራትና እንላግበሉ መስርሕ ኣይኮነን። ስለዚ ምህላው ዘይምህላው ሓድነት ዘለዎ ረብሓን ጉድኣትን ኣጸቢቕና ምስ ነለሊ ኪንኡ ዘሎ ስጉምቲ ክንስጉም ኢና ይብል። ጽቡቕ ቆንስል ሓወይ። ዮሃና ምናልባት ተወሳኺ ክህልወካ ስለ ዝኽእል። ከም ዝበሎ እዩ። ኣብ ከባቢና ዘሎ ነገር ኣናጻጺርና ክንሪኦ እንተዘይክኢልና፣ ሓድነት ገና ብዙሕ መጥቃዕቲ ክወርዶ ይኽእል እዩ። ምክንያቱ ነዚ ምርግጋጽ ብቐዳምነት ኤርትራ ክትጠፍእ ኣለዋ። ኤርትራ ኢትዮጵያዊት እያ፣ ኤርትራ ዓረባዊት እያ፣ ኤርትራ ትግራዊት እያ ዝብሉ ምሳና ከይህልዉ ንቕድም ከነረጋግጽ ኣለና። እንተለዉ ኮይኖም ከኣ ብመሰረቱ ኣብ ናይ ሓባር ራእን ዝተፈላለና እምበር ከም ናይ ሓሳብ ፍልልይ ጌርና ክንርድኦ የብልና። ጠቕላላ ምስዞም ሰባት ኣረኣእያና ፍልልይ ጥራይ ከም ዘለና ገይሮም ይገልጽዎ እንተለዉ ከኣ እቲ ካልእ ግርህነትና ንምምዝማዝ ዝጻወትዎ ሜላ ምዃኑ ክነስተውዕለሉ ኣለና። ልዕሊ ኩሉ ማለት እዩ። ተረዲኻኒ ዜናዊ ዓርከይ? ጽቡቕ። ናይ ሓሳብ ፍልልይ ዝኽበረሉ ምስቲ ከማኻ ኣብ ናይ ሓባር ህላወ ዝኣምን እምበር ንዓኻ ኣጥፊኡ ህላወኡ ከረጋግጽ ምስ ዝፍትን ከኣ ናይ ሞትን ሕየትን ፍልልይ ምዃኑ ክርዳእ ክኢሉ። ጽቡቕ እዩ። ከም ተወሳኺ ምናልባት ኩሉ ግዜ እዛ ሓድነት ትብል ቃል ኣርእስትና ስለ ዝኾነት እንዲ ብቐንዱ ምስ ህዝቢ ኤርትራን ሃገረ ኤርትራን ብዙሕ ግዜ ከም ቃል ትለዓል። ኣባና በፂሓ እንታይ እዩ እታ ፍሉይነታ? ክንድኡ ክሳብ ትለዓል ዝገብረ ነገርስ እንታይ እዩ? እንታይ እዩ እቲ ፍሉይነት ኣባና በፂሓ ትለዓል? ዕዙዝነታ እዩ። ምኽንያቱ ኣብዚ ዓለም ዝሓየለ ምድራዊ ሓይሊ እንድሕር ኣሎ ኮይኑ ሓድነት እዩ። ትክክል። ሓሳባት፣ ፍልልይ፣ ርድኢት፣ ትልሚ ተደሚሮም ውፅኢት ዝህቡ ብኣምር ሓድነት እዩ። ካብተን ዝተዓወታሉ ምዕራባውያን ሃገራት ክሳብ ሳልሳይ ዓለም ሓድነት ህዝበን ኣብ ህላወአን ዓቢ ተራ ዝሓዘ እዩ። ከምዚ ማይ፣ ቀጠፍ፣ ቀመም፣ ሽኮር ተዋሂዶም ተሓዋዊሶም ሻሂ ክኾኑ ናይ ግድን ኣብ ሓዊ ክስክተቱ ኣለዎም። ህዝቢ ኤርትራ እውን ጸጋታት ሃይማኖቱ፣ ባህሉ፣ ብሄሩ፣ ትውልዱ ተዋሂዱ ኣብ ሓድነት ስለ ዝተሰኽተተ እዩ ፍረ ኣምፂእልና ዘሎ። ተረዲኻኒ? ስለዚ ምድግጋም ናይ ሓድነት ምኽንያታዊ ኮይኑ እዩ ዝስማዓኒ ንዓይ፣ ብዘይ ቀልዓለም ማለት እዩ። ጽቡቕ ዮሃና ሓወይ፣ ጽቡቕ ኣገላልጻ እዩ። ምናልባት ተወሳኺ ክህልወካ ስለ ዝኽእል ቆንስል ሓወይ። እዋ፣ ምኽንያቱ ኩሉ ዮሃና ኢልዎ እዩ። ብርግጽ ሳያ ተመልሲ ዕዙዝነት እዩ። ንምንታይ ዕላማ እዩ ካብ ሓድነት ጀሚርካ ብዙሕ ክብርታት ንኤርትራ ንኤርትራውያን ክፈርስ ተደልዩ ዘሎ? እንታይ እዩ እቲ ምኽንያት? ብርግጽ ብዕላማ እዩ ክፈርስ እኮ ተደልዩ ዘሎ። እሞ እቲ ዕላማስ እንታይ እዩ? ኣብኣ ክንዛረብ ስለ ዝደለኹ እየ። እሺ፣ ከመይ መስልካ? ምኽንያቱ ሰረት ህላዌ ኣብ ኤርትራ ኣብ ክብርታት ህዝቢ እዩ ተነዲቑ ዘሎ። እምበር ሓድነት ካብ ልቢ ህዝቢ ኤርትራ ብሓንቲ ወሳኺ ተፍርቶ ዝከኣል ስለ ዘይኮነ እዩ ንክብርታት ህዝብና ምህራም ተደልዩ። ኣብ ክንዲ ብጥቕሉሉ ምስ ሓድነት ኣእምሮን ምብኣስ ብተናጸል መጥቃዕቲ ጌርካ ምድካሙ እውን እቲ ካልእ ኣጀንዳ እዩ። ብተናጸል ብሄር፣ ሃይማኖት፣ ወገን ዝፈለየ መጥቃዕቲ ብምፍናው ከተላሕልሖም ይህቀን። ምኽንያቱ እቲ ንሶም ዘጥቅዕዎ ወገን ነብሰ ምክልኻል ምውሳድ ኣብ ዝባን ሓውኻስ መጥቃዕቲ ክትፍትን ይግደድ ማለት እዩ። ብኸምዚ እቲ ሓድነት ናይ ሓባር ራእይ ክበትኩ ይፍትን። እዚ እዩ እቲ ዕላማ። ጽቡቕ እዩ። ብዘይቀልዓለም ኣየፍሸልኩምን ነዛ መደብ እዚኣ። ሓድነት ኢልካ ከም ኣርእስቲ ከተልዕል ከለኻ ምናልባት ርዝነት ዘለዎ ኣርእስቲ እዩ። ካብ ተጸበኽዎ ንላዕሊ ኢኹም ከኣ ጸኒዕኹምን ንተዓዘብትና ከኣ መግለጺ ሂብኩማ። ተዓዘብትና ከኣ ዓጊብኩም ክትኮኑ ንእሽተይ ኣምር ሒዝኩም ክትኮኑ ተስፋ ገብር። ንዓኹም ካብ ልቢ የመስግን። ግን ቅድሚ መደብና ምዝዛምና ምናልባት ነዚ ዝበዝሕ ግዜ እዚ ናትና ወለዶ እዚ ናትና ዕድመ እዩ ኣብዚ ነልዕሎ ርእስቲ ብዙሕ ርድኢት ዘይብሉ ኢለ እየ ድሓስብ ኣነ። እስኪ ብኡ ስለ ጀመርኩ ዮሃና ናባኻ እንታይ ተመሓላልፎ መልእኽቲ ዶ ነዚ ወለዶ ዘሎ ነዚ ንኡስ ወለዶ ዝበሃል ሲ እንታይ ተመሓላልፎ ነገር ኣሎ? ዕድል ክበካ እስኪ። ነዛ ጭውነት ህዝብና ገጥ ኣቢልና ስለ ዝሓዝና ኢና ንሱ ዘውረሰና ናይ ምድግጋፍ ምትሕግጋዝን ባህሪ እንሆ ሎሚ ኣብ ስደት የሳቕየና ኣሎ። ንኹሎም ናይ ስደት ሽግራትናን ዓወትናን ኤርትራውያን ብምዃንና ጥራይ ብሓደ መንፈስ ንካፈሎም ኣለና። እዚ ኸኣ ካብ ሓድነት ዝተወልደ ጭውነትን ሰብኣውነትን ጸጋና እዩ። ብሓድነት ኣብ ንነጻጸለሉ ድማ ብኣንጻሩ ካብዚ ሓድነታዊ ጭውነት ህዝብና ንርሕቅ ከም ዘለና ዘርኢ ምልክት እዩ። ስለዚ ብምስትውዓል ንጓዓዝ፣ ረዚን ልቦና ህዝብና ከነንብቦን ኩርዓት ህዝብና ክንከውንን ይግባኣና ክብል ፈቱ ማለት እዩ። ዮሃና ከም ዝሰማዕናዮ ንሶም ሰሚዖም ምኾኑ ጽቡቕ መልእኽቲ እዩ። ቆንስል እውን ተወሳኺ ክህልወካ ስለ ዝኽእል ዕድል ክበካ። ብሕጽር ዝበለ ካብ ህዝብና ኣይንሕመቕ። ነዚ ከቢድ እዋን ብተስፋን ራእን ከም ህዝብና ክንምክቶ ግዜ ይሓተና ኣሎ። ክንጋገ ኣብ ስምዒት ክንኣቱ ከለና ካብ ህዝብና ንርሕቕ ከይንብሉ ክነስተውዕል ይግባእ። ብዓብዩ እቲ ኣብ ህላዌና ዘይኣምን ናይ ቤትና ተጻይ ኣብ መንጎና ከምዚኦም ዝኣመሰሉ ኣካላት ኣዋፊሩ ሕልምታቱ ጎድኒ ክገብር ዝጽዕር ምህላው ምዝኽኻር የድሊ። ስለዚ ሓድነትና ዘሪግና ነንሕድሕድና ኣብ ንደፋፈረሉ ንጠቓቕዓሉ እዋን ብቐንዱ ነቲ ምኽንያት ኩሉ ጸገማትና ኮይኑ ዘሎ ተጻይ ብገዛእ ፍቓድና ሕልሙ ጋህዲ ንገብረሉ ከም ዘለና ምፍላጥ የድሊ። እቲ ክሳብ ሎሚ ብሰንኪ ስደት ዘሳልየና ዘሎ ንኸይንበታተን ንኸይንጠፍእ ደጊፉና ዘሎ ህዝቢ ኤርትራ ዘውረሰና ጭውነታዊ ሓድነታዊ ሰብኣውነት እዩ። ክሳብ ዘመንና ዝምለስ ፍቕርኹምን ሓድነትኩምን ኣጽንዑ ክብል ንደሊ። ብጣዕሚ ጽቡቕ። ሰሚዖም ኣለዉ እዞም ተዓዘብተይ፣ ብዓብዩ ኸዓ እዞም ናትና ወለዶ። ንሕና ምስ ንሰምር፣ ነታ እታ ኣርእስትና እውን ሓድነት እያ። ሓድነትና ኣጽኒዕና ነዚ ዝመጸና ዘሎ ሽግር ሓቢርና ኣብ ሓደ ዓይነት መርገጽ ረጊጽና እንተ ደኣ ተቓሊስናዮ ኢና እዚ ዘሎ ናይ ኤርትራዊ ሽግር ኣብዚ ሕጂ እዋን ከብቅዕ ዝኽእል። ከምዚ ዝነበረ ፍልልያት ካብ በበይኑ ኮይኑ፣ እቲ ስነ ሓሳብ ካብ በበይኑ ኮይኑ ግን ዝመጽእ ለውጢ እውን ሕጂ የለን። ከምታ ዝበልናዮ ሓድነት፣ ከም ሽሙ ሓድነት፣ ሓድነትና ከነደልድል ኣለና እየ ክብል ዝደሊ። ንስኹም ከኣ ዕድመ ኣኽቢርኩም ከምዚ ዓይነት መግለጺ፣ ከምዚ ዓይነት ሓሳባት ስለ ዝሃብኩምኒ ብሽመይ፣ ብሽም ተዓዘብተይን ብሽም መብረድ ሜድያን ብልቢ እየ ዘመስግን። ሎሚ ሒዘዮ ዝነበርኩ መደብ ኣብዚ ከዛዝመ። ዝኸበርኩም ተኸታተልትና፣ ክሳብ ሕጂ ምሳና ምጽናሕኩም ብልቢ እየ ዘመስግን። እዚ መደብ እዚ ዜናዊ ሾው ኮይኑ ኣብ መብረድ ሜድያ ዝፍኖ እዩ። ኩሉ ግዜ ከምዚ ዓይነት እዋናዊ ዝኾነ ኣርእስቲ እናመጻና ናባኹም ናብ ተዓዘብቲ ከነብሎ ኢና። ስለ ዝተኸታተልኩምና ብልቢ እየ ዘመስግን። ሕጂ እውን ኮመንት፣ ሳብስክራይብ፣ ሸር ከምታ ኩሉ ግዜ ንብላ ኣብ ታሕቲ ምጥዋቕ ጥራይ። እሞ ተወሳኺ ተዘይብልኩም ንዕጸዋ ዶ? ኣታ ዮሃና መደብ ጽቡቕ ነይሩ ኢለካ እየ ተሓጒሰ እየ፣ ከምዚ ከማን ኣይተጸበኽዎን። ቀኒለይ፣ ተረጋጋእ እሞ፣ ቀኒለይ። ምርግጋእ ኣብዩ። እንታይ ኣሎ? ተረጋጋእ እስከ ዜናዊ ዓርከይ። ዮሃና ነጊረካ እኮ ኣነ በዚ ዝገበርኩምለይ መደብ ሕጉስ እየ፣ ኣነ ብካሕሳ ክምውዕለኒ ህዝቢ ተሓጒሱ እዩ። ኣነ ሕጉስ እየ ድብለኩም ኣለ። ካልእ ግን ትርፊ ዘረባ ግን ግደፎ ኣይደልን እየ ዝኾነ ነገር እብለካ ኣለኹ ኣነ። እንታይ ድዩ ኮይኑ ደሓን ድዩ? ኣታ ስቕ ኢልካ። ኣነ እንታይ ኢለ መሲልካ ቆንስል ዓርከይ ተረጋጋእ እሞ መጀመርታ ቤብ እንታይ ኢላትካ ኣዕልለና። ኣታ ግደፉና እንዶ በዛ ሰብ እዚኣ እንዶ ግደፉ፣ ግደፉን እንዶ። ኣነ ብኣኹም ሕጉስ እየ፣ ብኻልእ ግን ኣይተሓጎስኩን እብለኩም ኣለኹ። ኣይርዳእኩም ድዩ? ቁሩብ ትርዳእኩም። ባዕልኻ እኮ ኢኻ መጀመርትኡ እውን ብስራት ዶ ገለመለ ኢልካ ናይ ቤቢ ጉዳይ ነጊርካና። ንገረና እሞ እንድሕር ደኣ ጸገም ኣሎ ኮይኑ ኸኣ ንሕና ኸኣ ልዝብ ኢልና ንፈትሖ። ወሓቁ ንገረና። ግድን ድየ ክዕልል ድልን? እወ። ደዊላ ዶ ቆጺራትኒ? እወ። ከምኣ ዶ ኢለኩም ኣነ? እወ። ከይደ ዶ ረኺበያ? እወ። ሰላም ቤብ። ዋታ ተገይረካ ክንዲ ተጸበየኒ። እዚ ኩሉ ከይትድንጉየኒ ኢለ ነጊረካ። ሶሪ፣ ሶሪ ቤቢ። ኣነ ኸኣ እንታይ ድዩ ኮይነ? ጥዑም እንዳጨነኹ ምእንቲ ክዕለኪ ኢለስ ሻወር ክገብር እኮ እየ ደንጉየ። ብኻ ረሃጽ ረሃጽ እንዳጨነኻ መጺኻኒ። ኣይ ቤቢ፣ ረሃጽ እንዳጨነና ደኣ ከመይ ኢልክን? ጥዑም እንዳጨነና ከማን ኣየፍቀርክናና። እንታይ ማለትካ እዩ? ስቕ ኢለ እየ ሃለውለው። ስምዒ እንዶ ክሓተኪ ቤቢ፣ እቲ ብቐዳማይ ዘጉሰጥኩኽስ ሓዊልኪ ዶ? ዋእ፣ ኣቲ ቤቢ፣ ኣብ ደይ ሰይጣነይ እንዲኻ ኣእቲኽኒ እምበር፣ ኣነ ንዓኺ ከመይ ገይረ ክሃርመኪ? ከመይ ከም ዘፍቅረኪ ጽቡቕ ጌርኪ እንዲኺ ትፈልጢ። ዶ? ዜና ከየንበብኩ ቅተለኒ። ደሓር ሽግረይ ከኣ ከመይ ረሳን ምዃነይ ርኢኽኒ ምሽ? ከመይ ገይረ ድየ ዘሊለ ረኺበኪ? ደሓር ኣብ መንጎ ሰብ ተኣትዩ ከኣ ንኹሉ ሓዋውስክስ። ናብ ጉዳይና ዶ ንእቶ ዜናዊ ገብረየሱስ? ሕራይ፣ ሕራይ። ከመይ ተሃንጥየ መጽየ ክገርመኪ በዚ ጉዳይሲ። ማማ ንመርዓ ናብዛ ዓዲ ትመጽእ ኣላ። ጽቡቕ እምበር፣ ኣብኡ ከለኻ እዚ ናተይን ናትክን መሪቓ ትምለስ። ዋታ ወድኣኒ እንዶ። ንመርዓ ዝኸውን ጽቡቕ ሽፎን ሰፊ ሰብ ኣዳልውልና ኢላትኒ። ኣነ ኸኣ ዜናዊ ዝበሃል ኣሎ ዝፈልጦ ኢለያ ኣለኹ። ጸገም የለን፣ እዚ ከም ካልኣዊ እንድዩ። ናብቲ ቀዳማይ ጉዳይኪ ተትድቕደቒ ግን ደስ ምበለና ኣነ። ናይ ምንታይ ጉዳይ? ብዛዕባ ፍቕሪ ገለ እቲ ቤቢ። የብለይን፣ እዚ ክብለካ ኢለ ጸዊዐካ። ዋ፣ ናይ ብልብኺ ዲኺ? እዩ እንተኾንካ። ስራሕ ኣማጺእልካስ ብላዕሊ ትኾንለይ ኣለኻ ዶ ሓቀይ? ምብላዕ ምብልዑስ ዝብኢ ዓድና ይብላዓዮ ኢለ እምበር ሰብ እኮ ኣይሰኣንኩን። ዋ፣ ሕጂ ስኻ ዝብኢ ኢኻ ዲኺ ትብልኒ? ዜናዊ ዝብኢ ኢኻ ዲኺ ትብልኒ? ኣይበልኩን። እንታይ ደኣ? ስምዒ እስኪ ክነግረኪ። እታ ኣዴኺ ከርእሲ ኣለዋ ዶ? ዋ፣ ነታ ኣደይ? እወ፣ እታ ኣዴኺ። ዋ፣ ካብ መጽኣ 80 መርዓውቲ ኣመርዒዓ ትኸይድ ንዓኺ ዘይትምርዓወኪ። ስነ ስርዓት ግበር፣ ሰሪሕካ ክትከይድ እምበር ክትጸርፈኒ። ኣቲ ከይቅስመኪ? እ? ክትፈልጢ ንዓኺ ከይበላዕኩ ቅሳነት ድበሃል የብለይን። ሜጣ እኮ። ኦ፣ ንስኻ ትቕየር ሰብ ኣይኮንካን። ከፈሊ፣ ሕሳብ ክኽፈል ክትከዲ ኢኺ። ረሲዐ ነበርኩ ሞያ ከተዘኻኽርኒ ኢኺ፣ ሕራይ። ከፈሊ ሕሳብኪ። ሜጣ። ሂድ ሕጂ። ኣርእየኪ። ረሲዐ ነበርኩ ሞያ ከተዘክረኒ እኮ እያ ገጽ ሽፎን። ሻሂ ጥለይ እስኪ ኣኽልኒ ኾን። ሜጣኩ። ዋይ ዜና። ዋይ ዜና ዓርከይ ትረኽቦ። በቃ ባዕልኻ ገናኻ ተናውሖ ኣለኻ። ታይዋን ኣግደፈና እንዶ፣ እዚ ናተይ ነገር ኮር ተገልበጥ ይብለካ ኣለኹ። ኣነ ወላ ሓንቲ ኩሉ ነገር ኣይኮነለይን። ኣጆኻ ዜና ሓወይ፣ ኣነ ሓንቲ ሓሳብ ክህበካ እየ። ዋእ፣ ኣታ ጥዑይ ዲኻ ስራሕ? መሊስካ እስኪ ተቃጥለኒ። ኣነ ናትካ ሓንቲ ትጠቅም ምኽሪ ሰሚዐ ይፈልጥ እየ። ዋእ። ቅድሚ ሕጂ መኺርካ ሰቲካኒ ዶ ብፊልሞን ኣልቂዕካኒ? ብድሕሪኡ ክልተ ወርሕን ገለን፣ ገዳ ብቤቢ ርኢኻ ኢኻ። ንስኻ ድመኸርካኒ። መሊሳ ኸኣ ኖኖ ኢላትኒ። ሕጂ ኸ እንታይ ክትደግመኒ ደሊኻ? ክትፈልጥ ግን ክትፈልጥ፣ እዚ ምኽርኻ ንሰብ ኣይከውን ይብለካ። እንተደሊኻ ንእንስሳ ትፈትኖ። ጸሊም። ኣቲ ቢራ ድዩ ትብለኒ? ኣታ ኮይና እዚኣ ኸኣ ደንጓያትና። ቁዝል ዓርከይ፣ ዜናዊ ዓርከይ፣ ተረጋጋእ። ንስኹም ተረጋጊእኹም ቢራኹም ስተዩ። ኣነ ማርቴ ደው ኢላለይ ነይራ፣ ከዳ በቃ። እቲ ከይዲ ስኸዳ ጽቡቕ እንዲኻ ደላ። ቁዝል ዓርከይ፣ ዜናዊ ዓርከይ፣ ኣጆኻ ዓርከይ።